ምዃኑ ክንነግሮም ኣለና ምክንያቱ ብዚ ዕድመ እዚ ኣሕዋት ብሓንሳእ ሓቢሮም ክነብሩ ኢልና ትጠቕስንጢና ከነረድኦም ኣይንክእልን ኣንቢብናዮ ኣለና ትጠቕሲ ግን ንዖም ብቐሊል ዝበለ ቃላት ብዝርድእዎ ጌርና ከነቕርበሎም ኣለና ቤተክርስትያን ናይ እግዚኣብሔር ገዛ ምዃኑ ሰንበት ክንከይድ ከለና ከነረድኦም ኣለና ናብ ቤት እግዚኣብሔር ንኸይድ ከም ዘለና ናብ ቤት ኣምላኽ ንኸይድ ከም ዘለና ክንነግሮም ኣለና ስኢልና ይኮናን ሒዝናዮም ክንከይድ ዘለና ኤቭሪ ሰንበት ናብ ቤት እግዚኣብሔር ንኸይድ ከም ዘለና ከነረድኦም ኣለና ብዛዕባ ቤተክርስትያን ዝክርድኦም ይኽእል እዩ ኣብዚ ዕድመ እዚ ናይ ቤተክርስትያን ክኸይድ ኣለኒ ኣብኡ ክንከይድ ከም ዘለና ክንነግሮም ኣለና ካብ 2 ክሳብ 3 ዓመት ክሰርሕዎ ዘለዉ of course ኣብዚ ዘለና ሕጂ ኣዲስ ሲምፕል ኣብነት ክበኩም ኣብዚ እቲ ሌበር እቲ ጉልበት ሕሱር ስለ ዝኾነ ዳርጋ ዝበዝሕ ሰብ ኣብ ገዝኡ ሰራሕተኛ ኣለዎ ማጆሪቲ ሰብ ማለት እዩ ሕጂ እቶም ቆልዑት እንታይ ኢኻ ትርኢ ወላዲ ተወሊዶም ኣብ ትምህርቶም ጥራይ ከድህብሎም ወላ ሓንቲ ነገር ክገብሩ የብሎምን ብሰራሕተኛ ኩሉ ስለ ዝግበር ነቶም ቆልዑ ኣብ ስራሕ ያሳትፍዎም እዮም ድሓር እንታይ ክኾኑ እዮም መሲልኩም እፈልጥ ኣነ ሰባት ብከምዚ ነገር ዝተጎድኡ ማለት ወላ ሓንቲ ነገር ትሬን ከይገበርና ስራሕ ከየለማመድና እንተዕቢናዮም ድሓር ምስ ሰባት ኣብቲ ማሕበራዊ ክነብሩ ምስ ጀመሩ ሰባት ክንፅልዎም ክጅምሩ እዮም ምስ ሰብ ሩሜት ኮንካ ብሓንሳእ እናነበርካ ትዝኽእል ንኣብነት ትዘይክእል ምስ ዝኽእል ተተቐሚጡ ትዝኽእል ኩሉ ግዜ ነገራት ትገብረሉ ይክእልኒ ክልተኻ ኢኻ ንናትካ ክትገብር ዘለካ ስለዚ ካብ ንእስነቶም ኣትሒዝና እንተዘይምሂርናዮም ስራሕ እንተዘየለማሚድናዮም ድሓር ሌዚ ናይ ምዃን ነገር ከማዕብሉ ይኽእሉ እዮም እንደገና ክሽገሩ እዮም ሓደ ግዜ ከምዚ እንዳተማሃርና ኮለና ሓንቲ ሓብቲ ትነግረና ነይራ ሓደ ገዛ ሓደ ይወዶም ነይሩ ሜቢ ቅድሚ ሕጂ ነጊረኩም ምኾኑ እንታይ ትቆላ ሕጂ ሓደ ስለ ዝኾነ ወዶም ኩሉ ነገራት እዮም ዝገብሩሉ ሓንቲ ይክእል ካልሱ ከይተረፈ ፓንቱ ክዳውንቲ ከይተረፈ ኤቭሪቲንግ ተሓጢቡ በቃ ወላ ሓንቲ ሒዙ ይፈልጥኒ ናብ ትምህርቲ ዓለም ምስከደ ምስ ሰባት ክነብር ምጀመረ ብጣዕሚ ክጭንቕ ጀሚሩ ወላ ሓንቲ ስለዘይክእል ስለዘይሰርሕ ኣሞዳታ ሱሳይድ ገይሩ ኢላ ትነግረና ነይራ ማለት እዩ ሓደገኛ እዩ ካብ ሰባት እውን ክግልሎም ዋላ እውን ዘየድሊ ኣስማት እውን ክብዎም ይኽእሉ እዮም ስለዚ ትግሃት ካብ ብንእስነቶም ኣትሒዝና ኢና ከነእትወሎም ከነላማምዶም ዘለና ስለዚ ኣብዚ ክሰርሖ ዘሎም ብዛዕባ ትማነር ክንምህሮም ኣለና ብክብረት ክሓቱ ከም ዘለዎም ነገራት ምስ ተቐበሉ የቐኒየለይ ክብሉ ከም ዘለዎም ንሕና ኢና ኣምፂና ነገር ተቐቢሉ ስቑኢሉ ከይድ ኣይኮናን ክንፈቕደሉ ዘለና ምስ ተቐበለ ቴንኪዩ ክብል ከም ዘለዎ እንደገና ክሓትት ከሎ መያይ ደለያ እዚኣ ክጥቀመላ ዶ ፕሊስ እንዳበለ ነገራት ክሓት ማነር ክንምህሮ ኣለና ኣጋባብ ክንምህሮ ኣለና ገለገለ ሰባት ማነር ዘይብሎም ዓበይቲ ዋላ ንሪና ኣዘራርቦም ኣተሓታቶም ኣመላልሶም ከምኡ ኾን የብሉ ከምዚ ዓይነት ሰብ ኣብ ኩሉ ቦታታት ተደላይ ኣይኮነን ኣገባብ ዘለዎ ስርዓት ዘለዎ ሰብ ኢኻ ዶን ትደልየሉ ማለት እዩ ስለዚ ካብ 2 ዓመት ክሳብ 3 ዓመት ዘሎ እቲ ማነር ኣገባብ ክንምህሮም ኣለና መፃወትዮም ኣውፅኦም ክመልስዎ ከም ዘለዎም መምሃር ትናቶም ቶይስ ተፃዊቶም ኩሉ ነገራት ምስ ገበሩ ክመልስዎ ከም ዘለዎም ከነሪኦም ኣለና ደው ኢልና ማለት ብኡ ኢና ከም እንዳገበርና ኢና እቲ ናይ ስራሕ ነገራት ከነላማምዶም ንጅምር ዝኸዓዎ ባዕላቶም ምውልዋል ምምሃር ንኣብነት ኦኬ ፀባ ክደፍእ እኽእል ዋላ ዝኾነ ማይ ክደፍእ እኽእል ኦፍኮርስ ከፅረልና ኤክስፐክት ይገብርኒ ኢና ከምቲ ንሕና ንደልዮ ግን ከይዱ ኣምፅኡ ክውልውል ግን ደው ኢልና ክንሪኦ ኣለና ልክዕ ናቱ ገይሩ ምስ ከደ ብድሕሪኡ ንሕና ተመሊስና ነቲ ዘበላሸዎ ከነፅዮ ንኽእል ኢና ኣብ ገለገለ እንታይ ትኾን ክዳሕና ኮዳናው ገይኒ በዓል ፈልዳሕ ባዕለይ ገብረ ገለ ንብል ኢና ግን እንተዘይ ተማሂሩ ግን ፅቡቅ ገይሩ ክዓይ ኣይክእልኒ ሓደ ሰብ መግቢ ምሂርካያሲ መግቢ ክሰርሕ ከሎ መጀመርያ ዝገብሮ ነቲ ሽጉርቲ እንታይ ገጅፍ እዩ ዝገብሮ ደጋጊሙ ነቲ ነገር ክገብሮ ከሎ እንዳለመደ ዝኸይድ ንሓደ ነገር ብመጠን ዝደጋገምካዮ ኢኻ ፅቡቅ ጌርካ ክትመልኮ ፅቡቅ ጌርካ ክትሰርሖ ትጅምር እምሮና እውን ከምኡ እዩ ደጋጊምና ንሓደ ነገር ክንገብሮ ከለና እዩ ሾርት ሜሞሪ ኤንድ ሎንግ ሜሞሪ ደጋጊሙ ክግበር ከሎ ንሓደ ነገር እምሮና በቃ ሙሉእ ብሙሉእ ይሕዞ ዝተወሰነ ግዜ ክኾን ከሎ ግን ክሕዞ ኣይክእልን እዩ ስለዚ ይኽዕቡ ብድሕሪኡ ከጥርይዎ ባይታ ክንፈጥረሎም ኣለና
بالحروز ريمون مسكوري خمتنا احنا ندلو يقبر لنا نيم ابز ادمزي تمارسنا شو احنا خنصريو نخلينا مستي كوبايو بياتو مغبي كم يجيرو كم زقمت ممحر كورس ابزيتي بلعت نغرات زيتكم مع عينت نغرات ኢና نقرب لهم كم يجيرو بروبرلي تمجيبو كم يجيرو قومو طخم زلو نغرو ማለት بياتي بلع دربيو ገለገል ናይ ገለገል ቆልዑት ስድነት ብጣዕሚ እዩ ዘሰንብደካ ማለት ከምኡ ኾን ንሳቶም ኣይኮኑን ጌገኛታት ኣብቶም ወለዲ እቲ ጌጋ ስለዚ ነገራት ፅባሕ ንጎባና እንዳሰብ ከይዶም ብኣገባብ ምስ ሰባት ኮሚኒኬት ገብሩ ከሉ ሒዝናዮም ክንከይድ ከለና ኣይ ካሕፍሩናን እዮም ንዖም እውን ፅቡቅ እዩ ንዓና እውን ፅቡቅ እዩ ስለዚ ነገራት ተጠቂሞም ብቦትኡ ከትሕዝዎ እቲ ዝተመገቡሉ ከነሪኦም ኣለና ምሕፃብ ክለማመዱ ዕድል ምሃብ ኦኬ ወሲልናዮም ኣለና ንህቦም ይፍትኑ ከበላሽውና ይኽእሉ እዮም ወይ ክዳን እንዳሓፀብና ዲገለ ይፍትኑ ኣው ከም እንዳገበሩ እዮም ነቲ ነገር እንታይ ዝገብርዎ ዝለምድዎ ዕድል ምሃብ ዕድል ክንቦም ኣለና ኮርስ ነቲ በላሕቲ ነገራት ገለገለ ካብ ጥቆም ክንኣልዩ ኣለና እሰይ ነቲ ዝበልዕሉ ሴዳ ጌርና እቲ መሕፀቢ ከይዶም ተክገብሩ ኣለዎም ሓፅቦ ክለማመዱ ኣለዎም ስለዚ ዕድል ክንቦም ኣለና ዕድል ብዝሃብናዮም እዮም እንታይ ዝገብርዎ ዝለማመዱ ኣክቹዋሊ ኣብቲ ናትና ባህሊ ሕጂ ንደቂ ኣንስትዮ ሓጋዚ እዩ ካብ ንእስነተን ንኣሽቱ ከለዋ ኣትሒዘን እየን ናብቲ ምስ ኣደ እንዳተፀግዐት ካልእ ናይ ስራሕ ነገራት ክትላ ንወዲ ግን ሓጋዚ ይኮነን እቲ ናትና ኣተዓባብያ ብፍላይ ኣደ ተልያ ሓፍቲ ተልያትካ ገለ ኩሉ ሓንቲ ነገር ከይከኣልካ ኢኻ ካብቲ ገዛ ትወፅእ ዳሕራይ ናብ ካልእ ቦታ ምስ ከድካ ብዙሕ ትሽገር ማለት እዩ ኣዋልድና ፀገም የብለንን ካብ ንእስነተን ኣደ ኩሉ ግዜ እንታይ ስለትገብረን ስለትምህረን ገና ንኣሽቱ ከለዋ ደቂ 13 ገለ ብዙሕ ነገር ይገብራ እየን ኣሕዋትና ንወዳት ግን በንፃሩ ብዙሕ ነገር ክጉድኡ ኢና ንሪኦም ስለዚ ማዕረ ጌርና እንታይ ክንገብሮም ኣለና ክንምህሮም ኣለና ከመይ ገይሮም ክዳውንቶም ከም ዘቐምጡ ምምሃር ክዳውንቶም ኣብ ቦትኡ ከመይ ገይሮም ክቐምጡ ከም ዘለዎም ኣምፂኦም ከመይ ገይሮም ክመልስዎ ካብ 2 ዓመት ክሳብ 3 ዓመት ዘሎ ኢና ከነላምዶም ዘለና ከመይ ገይሮም ዕምባባታት ማይ ከም ዘስትዩ ምምሃር ሒዝናዮም ንኸይድ ንእሽተይ ዋላ ናቶም ንገዝኣሎም ምሳና ኮይኖም ነገራት ክገብሩ ክንፈቅደሎም ኣለና ኣብዮም ዝለማመዱ ክንርስዖ የብልናን ኣብዮም ትሬን ዝኾኑ ትሬን ንወድኻ ላምዶ ክብለና ኩሉ ኣብ ኩሉ ኤራ እዩ ኣብቲ መንፈሳዊ ኣብቲ ምድራውነት ኣብ ኩሉ ቦታ ይኹን ሕግዞ እግዚኣብሄር ዝደልየና ከመይ ገይሮም ኣቑሑት ክሽነ ኣብ ቦትኡ ምቕማጥ ምምሃር በላሕቲ ነገራት ኣሊና ነቶም ክገብሩ ዝኽእሉ ምሳና ዶ ኣቢልና ፓርቲስፔት ክገብሩ ክንብሎም ፅቡቅ ጣውላ ምፅራግ ምምሃር ኣቀዲማ ከምቲ ዝበልኮ 3 ዓመት ከም ንስኻ ትደልዮ ገይሩ የፅርየልካኒ ግን ተዓቕሙ ይገብር ድሕሪኡ ንዕምስ ኣለካ እስኻ ከም ትደልዮ ክትገብር ትኽእል ኦፍ ኮርስ እንታይ ትኾን ኢኻ ክዳናዊኻ ስለ ዝኽእሉ ወይ ብሰራሕተኛ ወይ ባዕልኻ ክትገብሮ ኢኻ ትመርፅ ንዖም ግን ኣብ መወዳእታ ክህሰዩ እዮም ክትነሓስዮም ኢና ማለት እዩ ስለዚ ክሰርሕሉ ዝኽእሉ ካብዚ ዕድመ እዚ ኢና በቢዓቕሞም በቢዕድሞም ከነዳርበሎም ዘለና ኣብዚ ዕድመ እዚ ብዛዕባ ፆታ ክፈልጥዎ ዘለዎም ንቆልዑ ብዛዕባ ፆታዊ ባህርያት ጠብያት ምምሃር እንታይ እዩ ኣገዳሲ እዩ ክንሪኦ ኢና በቢ 4-3 ዓመት እንታይ ተዘይኮይኑ ዓለምናታ መንገዲ ጌራ ክትምህሮም ስለ ትኽእል ዘይግቡእ ዘይቁን ኣካይዳ ከም ዝነፅግዎ ርግፀኛታት ክንከውን ኣለና እንተምሂርናዮም ነቲ ቁኑዕ ነገር ከነትሕዞም ተጀሚርና ነቲ ዘይፅቡቅ ነገር ክነፅግዎ ክጅምሩ እዮም ዘይፈልጡ ቆልዑት እዮም ግዳይ ዝኾኑ እዚ ኣብዚ ዕድመ እዚ ንስኻ ጥራይ ትናቶም ፓርቲ ይኹን ካልእ ነገራት ትሓፅቦም ከለካ ካልእ ነገራት ትሕዞም ከም ትኽእል ንስኻ ጥራይካ ክትነግሮም ትኽእል ካልእ ሰብ ከምኡ እንተገይርዎም ክፈቅዱ ከም ዘይብሎም ከተዛርብዎም እውን ኣለካ ከምዚ ነገራት ሕጂ ኣዌርነስ ክንፈጥረሎም ፅቡቅ እዩ ኣብ ኣሜሪካ ካብ 3 ኣዋልድ ሓንቲ ትዕመፅ ካብ 6 ኣወዳት ሓደ ይዕመፅ ስለዚ ከምኡ ዓይነት ነገር ስለ ዘሎ በቢዕድምኡ እንዳምሃርናዮም ተኸይድና ፅቡቅ እዩ ኮርስ ኣብዚ ስለ ዝንእሶም እንዳዓበዩ ይኸዱ ከለዉ ደቂ 10 ዓመት 12 ምስ ኮኑ ምስ ስትሬንጀር ቻት ክገብሩ ከም ዘይብሎም ክራኸቡ ከም ዘይብሎም እንዳ ዘይፈልጥዎ ቦታ ገዛ ክኣትዉ ከም ዘይብሎም ዋላ ደቂ ትምህርቶም ይኹን ገለ ብዙሕ ነገራት ከጋጥም ስለ ዝኽእል ክንምህሮም ክንኣልዮም ኣለና ገለገለ ደቂ ኣንስትዮ ብግርህነት ቪክቲም ኮይነን እየን
ከምኡ ዓይነት ነገራት ፍልጠት ዘይምህላው ቪክቲም ይገብረካ እዩ ስለዚ ኣዌርነስ ክንፈጥረሎም ኣለና ሓደ ግዜ ከምኡ ሓንቲ 17-18 ዝገበረት ምሳና ነይራ ኣብዚ ናብ እንዳ ስትሬንጀር ክትኣትዉ ከለኺ ዋላ ገዛ ንርኢ ኢሎም ኣብ ደገ ክትኮኑ ዘለክ ናብ ውሽጢ ክትኣትዉ የብልክን ክትሓትት ተደሊኽ ምክንያቱ ዊ ዶንት ኖ እንታይ ጥንቃቐታት ክገብሩ ከም ዘለዎም ነገራት ብጥንቃቐ ክርእይዎ ከም ዘለዎም ጥንቁቃት ክኾኑ ከም ዘለዎም ክንመክሮምን ክንምዕዶምን ኣለና ንቑሓት ኣፍልጦ ንቕሓት እንዳይገብሮ ኣፍልጦ ምክልኻል ንኽትከላኸል ቆልዑ ኣብ ዘይግቡእ ክፍሊ ኣካላቶም ክትንከፉ ከለዉ ንሕና ተዘይኮይንና ካልእ ሰብ ተተንኪፎም ክሕብሩና ክነግሩና ከም ዘለዎም ኣዌርነስ ምፍጣር ፅቡቅ እዩ እንተዘይነጊርናዮም ኖርማል ኮይኑ ስለ ዝስምዖም ፍልጠት ስለ ዘይብሎም ክሕብሩና ኣይክእሉን እዮም ኣብ ቤት ትምህርቲ ከይዶም ኣብ ቤት ትምህርቲ ከመይ ከም ዝወዓሉ ከነላማምዶም ኣለና ሃወ ዝዩ ከመይ ነይሩ ትምህርቲ እንታይ ክትገብር ውዒልካ ጌጋ ተገይሮም እውን ክንሓርቕ ኣይኮነን ዘለና ዘፅቡቅ ተገይሮም ስምዒትና ገቲእና ምክንያቱ ካልእ ግዜ ክነግሩና ኣይክእሉን እዮም ዴይሊ ኣብ ትምህርቶም ውዒሎሞ ዝመፁ ኢንፎርሜሽን ክንፈልጥ ኣለና ምስ ፈለጥና ከዓ ነቲ ዘይፅቡቅ ነገር ከመይ ጌርና ንምህሮም ንዕርዮም ቀስ ጌርና ክንኣልዮም ኣለና ቆልዑ ትምህርቲ ክኸዱ ምዝጅሙር ነዚ ነገራት ኣብኡ ክፈልጥዎ ስለ ዝኽእሉ ሰይጣን ብዙሕ ግዜ ኣታክ ዝገብሮም ቆልዑ ኣዌርነስ ዘይብሎም ወላ ሓንቲ ዘይፈልጣ ወላ ሓንቲ ዘይፈልጡ እዮም ኣብ ከምዚ ነገራት ዝጥቁዕ ስለዚ ከም ወለዲ ሓላፍነትና ስለ ዝኾነ በብዓመቱ እንታይ መሃሩ ድሓን ክንሪኦም ኢና ደቅኹም ካብቲ ክፈልጥዎ ትኽልክሎም ዝኸፍአ እንተክኾኑ ይኽእሉ እዮም ክፈልጡ ይኽእሉ እዮም እንታይ ጥራይ ዓመታት ክንፈሊ ንኽእል ኢና ሓንቲ መፅሓፍ ኣለ ኦፍኮርስ ንኣምላኽ ዘይትፈልጥ እያ ፅሒፋቶ ዘየድሊ ዲፕ ዝኾነ ነገራት ገለ ትምህርያ ግን ካብኡ ግን ትዘልየካ ክትወስድ ትኽእል ኢኻ በብዓመቱ ካብ 4 ካብ 3 ጀሚሩ ዘሎ ካብ 2 3 4 ጀሚሩ ዘሎ ከመይ ጌርካ ተምህሮም በብዓመቱ ፈልያቶላ ሴክስ ኤዱኬሽን ዝብል ትምህርቲ ኣብ ኣማዞን ኣሎ እቲ መፅሓፍ ግን ዘየድሊ ሕማቕ ነገራት ከኣለዎ ግን ንሕና ከም ወለዲ እንታይ ኢና በብትዕድምኡ ክንምህሮም ንኽእል ነቲ ዘድልየና ጥራይና እንታይ ንገብር ንወስድ ካልእ መፅሓፍቲ እውን ኣላ ኮሽን ኣስክድ ከመይ ጌርካ ንቆልዑት ብዛዕባ ሴክሽዋል ተዘራርቦም ትምህሮም በብዓመቱ ትብል ካልእ እውን ኣመንቲ ዝፀሓፎ መፅሓፍቲ ኣሎ ከምኡ ዓይነት ሪሶርስ ተጠቂምና ብኩሉ ክንሕግዞም ክንምህሮም ክንኣልዮም ኣለና ቆልዑ ብዛዕባ ፆታዊ ሕቶታት ዝሓቱ ስለምንታይ እዮም ቆልዑ ብተፈጥሮም ናይ ምፍላጥ ሃንቀውታ ኣሎም ኪሪዮሲቲ ስለ ዘሎ መብዛሕትኡ ግዜ ድማ ብዛዕባ እቶም ዝሰምዑን ኣብ ከባቢኦም ዝሪእዎም ሰባት ሕቶ እንታይ ይገብሩ እዮም ይሓቱ እዮም በቲ ዝሪእዎ ብፍላይ ኣብዚ ምዕራብ ኩሉ ነገር ዝተቃልዐ ስለ ዝኾነ ነቲ ዝሪእዎ ነገር እንታይ ክኾኑ ይኽእሉ እዮም ኪሪዮስ ኮይኖም ክሓቱ ይኽእሉ እዮም ስለዚ በብዓመቱ እንታይ ንምልሰሎም ክንፈልጥ ኣለና ክንዳሉ ኣለና ብኩሉ ኢና ኢኪፕ ክንከውን ዘለና ከም ወለዲ እዚ ሕቶታት እዚ ፃባ ኣብ ካርቱን ዝመፅእ ስለምንታይ ሰማይ ሰማያዊ ኮይኑ ወይ ህፃናት ካበይ እዮም መፂኦም ዝብሉ ሕቶታት ክሓቱና ይኽእሉ እዮም ከምኡ እንዳበለ እውን እቲ ሕቶም በብዓመቱ ዲፕ እንዳኾነ ድሓን እንዳኾነ ክኸይድ ስለ ዝኽእል በብቲ ዓመቱ መልሲ ክንህብ ኣለና ኣክቹዋሊ በዚ ነገር እዚ ደቂ 7-8 ዓመት ኮይኖም 10 ዓመት 13 ካብኡ ጀሚርና ካብ ብናእሽቶም ድሕር ከንዕሎም ተጀሚርና በብዕድሞኦም ኣብዚ እንድሕር ክዕሉና ተጀሚሮም ኣብ ካልእ ነገር ዝገብርዎ ነገራት ነፃ ኮይኖም ክዕሉና ክጅምሩ እዮም እንድሕር ነዚ ነገር እዚ ተዘይከፊትና ኣለዎም ግን ብዙሕ ነገር ኮይኑ ብሂወቶም ዋላ ክነግሩና ኣይክእሉን እዮም ክህሰዩ እዮም ከዓ ስለዚ በብዕድሙ ስለ ንሪኦ ፀገም የብሉን እንታይ ነዛርቦም ክንፈልጥ ኣለና ከምኡ መፅሓፍ ትርኢና እውን ኣፕሮች ንገብሮም ኣለና ቀርቦም ኣለና ብዛዕባ እዛ ኣብ ከባቢኦም ዘላ ዓለም ዝርድኡሉ መንገዲ እዩ ንሕቶታቶም እትህቦ መልሲ ድማ ነቲ ንምፍላጥ ዘለዎም ሃንቀውታ እንታይ ክገብሮም ይኽእል እዩ ይዕግቦም እዩ ብጥዑይ መንገዲ ንኽዓብዩን እንታይ ገብሮም እዩ ይሕግዞም ዝሓትዎ ነገር መልሲ እንዳረኸቡ እንተኸይዶም ብፅቡቅ ንኽዓብዩ ይሕግዞም እዩ ስለምንታይ ኢና ብዛዕባ ፆታ ዝምልከት ሕቶታት ክንምልስ ዘለና ዋላ እኳ ደቅና ንሓልዎም ብዛዕባ ፆታ ምስምዖም እንታይ ኣይተርፍን እዩ ምክንያቱ ኢንተርነት ኣሎ ቤት ትምህርቲ ኣሎ ኣብ ኩሉ ቦታታት ክሰምዑ ይኽእሉ እዮም እቲ ሓሳባት
تزبلت أكابانا بركاب كالكسوم عيبلهم تزي كوينو ويكام ميديا ويبعرفتهم تسميعهم بزي طبق بزي قدوس تمر منقدخ مهار وصل زخونو كسيو يقول يوم أب عدميوم نتزلهم حتوتات كنملسلهم علن أب عدميوم يزبزلهم ود 4 عامات تخوني ب4 عامات يخديل كتقبرو زلك عمر يا ود 8 عامات يهون لعل عمو كتنغرو مرو يبل كان لك صبق سلا زي كونه ببعامته ግን እንታይ ክርድኦ ይኽእል እንታይ ክፈልጥ ይኽእል ኢልካ በቲ ዝሓተካ በቲ ዝርድኦ ኣብ ዕድሞ ግን ክትምህሮ ኣለካ ድሕሪ ብዛዕባ ፆታ ክዕለካ ጀሚሩ ብዛዕባ ካልእ ነገር ብቐሊሉ ክዕለካ ከጅምር እዩ ከመይ ገይረ ነቲ ብዛዕባ ፆታ ዝምልከት ፆታ ትምልሶ ፍፁም መልሲ ብዛዕባ ምሃብ ክንጭነቕ የብልናን ብሓቂ ዘገድስ ተቐራብን ምስ ወድኻ ርክብ ምፍጣርን ፈቃደኛ ምዃን በዚ ነገር እዚ ከተዕልልሉ ምዃን ሓደ ሓዊ ኣለኒ ነይሩ ኣብዚ ንሕና ምሳና ዘሎ ቶም ቲኔጅ 14 ምስ ገበሩ ካብ 14 ኒዮ ክሳብ 16 ዘሎ እታ ናይ ዶክተር መስከረም ቢዮንድ ዘ ፈሪ ቴል ትብል መፅሓፍ ንምህሮም ኢና ፕሪንት ትግበር እታ ቻፕተር 1 ኣንቢቦማ ምስ ድሮም ዲስካስ ገይሮም መፁ ብድሕሮቲ ኣብቲ ሳንዴይ ስኩል ዝምህርካ ምስኡ ከዓ ሲጂዚ ግሩፕ ቴራፒ ከምዚ ዲስ ኩሎም ኮፍ ኢሎም ጋር ምስቶም ተምሃሮ ትመምህር ዝሓትዎ ሕቶ እንታይ ገብረሎም ይምልሰሎም ሕጂ እንታይ ኢላ ተዕለኒ ነይራ ሓንቲ ደቃ 12 ገለ 13 ገይረን ነይራ ነቲ ርእስቲ ከመይ ገይረ ክዛረበን ኢላትኒ ምክንያቱ ኦሬዲ ካብ በብዕድሙኡ ስለክትከይድ ስለዘይፀንሐት ምስ ዓብያ ከመይ ኢላ ክትዛረብ በቃ በዓል ቤተይ ተዛረብ ይብለኒ ኣነ ግን ከመይ ኢለ ክዛረብ ገለ ትብለኒ ነይራ ሽዑ እንታይ ንዘራረብ ነርና ምስ በብግዚኡ ክኸውን ከሎ ፅቡቅ እዩ በብዓመቱ እንዳሓገዝናዮም ተኸይና ድሓር እንዳዓበየ ምስከዱ ኣብቲ ኦሬዲ ላማሚድናዮም ስለ ዝፀናሕና ኣብቲ ኦፐን ኣብቲ እንታይ እዩ ክፈልጥዎ ዘለዎም ትክክለኛ ነገር ክንነግሮም ኣይክንሽገርን ኢና ቅድሞ ንወድኻ ብዛዕባ ፆታ ተዛሪብክያ ዘይትፈልጥ ውሉና ግን ብዛዕባ ፆታ ነገራት ክሰምዑ ከም ዝኽእሉ እቲ ቀዳማይ ዝርርብ ወትሩ ዝኸበደ እዩ መጀመርያ ክንገብሮ ከለና ኣብዚ ክከብደና ይኽእል እታ ሰበይቲ ከምኡ ኢላ ኣፅኒዓቶ ከቢድ ምዃኑ እውን ገሊፃቶ ኣላ ስለዚ ውሉድና ገና ብዛዕባ ፆታዊ ነገራት ክሰምዑ ክሰምዕ ድልው ድዩ ድልው ክሳዕ ተዘይኮይኑ ኣብ ገለገለ ኤርያ ሕጂ ክሓተና ስለ ዝኽእል ነቲ ዝሓተተና ሕቶ ብሕቶ እንዳገበርና ካበይ ሰሚዕካ ቀስ እንዳበልና ክንሰምዖን ኣብ ምንታይ ደረጃ ኣብ ምንታይ ዓቕሚ ከም ዘሎ ክንፈልጦ ንኽእል ኢና ብኡ እውን ክንሕግዞ ንኽእል ኢና ምናልባት ውሉድና ብዛዕባ ፆታዊ ነገራት ክሰምዖ ዘይክእል ኮይኑ ይስማዓና ኾን ግን ኣብ ቤት ትምህርቲ ይኹን ኣብ ካልእ ነገራት እንታይ ክገብሮ ይኽእል እዩ ክሰምዖ ይኽእል እዩ ብካልእ ተሰሚዕዎሃ ብጉጉይ ነገር ክሰምዖ ስለ ዝኽእል ንዕኡ ክጎድኦ ይኽእል እዩ ንውሉድካ ክትሓቶ ዘለካ ሕቶታት ምስ ውሉድካ ክትጥቀመሎም ትኽእል ሕቶታት ወይ ሓሳባት ገለ ክንርኢ ከለና እንታይ ትሓስብ ብዛዕባ እቲ ነገር መስዕለለካ ንዑ ኢና ክንሓቶ ዘለና እንታይ እዩ ዝስማዓካ ብዛዕባ እቲ ነገር ንዓኻ ቁኑዕ ኮይኑ ዝስማዓካ እንታይ እዩ ምስ ነገረና ንስኻ ብዛዕባ እዚ ነገር እዚ ከመይ ኮይኑ ዝስማዓካ ቁኑዕ ድዩ ኢልና ክንሓቶ ኦፐን ዲስካስ ሞር ኣብ ውሽጦም ዘሎ ርድኢት ክንፈልጦ ፅቡቅ እዩ ምክንያቱ ትርድኢቶም ፈሊጥና ነቲ በፂሖሞ ዘለዉ ደረጃ ፈሊጦሞ ዘለዎ ፈሊጥና ከመይ ጌርና ክንሕግዞም ከም ዘለና እዩ እቲ ፅቡቅ እዚ ፅቡቅ ነጥቢ ኢልና ክዛረበና ከሎ ምዝ ሓሳብ ዘይሰማማዕ እኳ እንተኾንኩ ነጥብሃ ግና ሰሚዐ ኣለኹ ክነግሩና ከለዉ ነቲ ዘምፅዎ ሓሳብ ተዘይተሰማሚዕና ከም ዘይተሰማማዕና ነቲ ነጥቡ ግን ነቲ ዝተዛረቡ ግን ከም ዝሰማዕና ይኹን ነግሮ ኣለና እዚ ብኸመይ ዝፍፀም ይመስለካ ሞር ሕቶ ክኸውን ከሎ ክንዘራርቦም ከለና ዞም ሞር ኦፐን እቲ ኣብ ውሽጦም ዘሎ በፂሖሞ ዘለዉ ደረጃታት ክነግሩና ይኽእሉ እዮም ስለምንታይ ኢኻ እትሓትት ዘለካ ካበዮም ካብ ቤት ትምህርቲ ድዮም ሰሚዖሞ ካብ ኣዕሩኽቶም ድዮም ሰሚዖሞ ካብ ምንታይ ከም ዝሰምዕዎ ክንሓቶም ኣለና ገለ ተወሳኺ ንገረኒ ዶሞር ኣብ ምንታይ ደረጃ ከም ዘለዎ ተፈሊጥና ብዙሕ ነገር ክንሕግዞም ንኽእል ኢና ከምዚ ክትብል ከለካ እንታይ ማለት እዩ ገለ እንዳበልና ሞር ክንከፍቶ ኣለና ነቲ ሞር ክዛረቡ ከም ዘለዎ ሞር ከምኡ እንዳገበሩ ተዓብዮም ኣብ 6 ዓመት 7 ዓመት 10 ዓመት ብፍላይ ኣብቲ ቲንኤጅ ምስ ኮኑ
بو تمت يكون يمشوا كم تقدم حج زرعنا زفتون له عدمة سلا زخونة أو حج أبز زهانس نيا نجري أو ديتيل open كوينهم مسانا كزرارو زخلو نزل بخمي كتواص على تدلي أب عدنا سي عدن ولا خمان كمي تناي بيريد جيز جمرو لما أسمعان قال بزح جايد يتكبرنا درجة حجي ناتي الناس اللي نغيز لنا ندك العقايد نقولون زلنا مركروينا بتدك 10 شو 10 شو مونتا مسبوعهم أبتي أكلاتهم زغيرلو أدمهم عب زغيرلو نجارات عب زكاير كلير كن حجزهم ممكن مخروم من علنا أبا أكلاتهم من تايلوت يمت كم زلوا كم زمتسن كان الدالوهم تصبوي نزل بخمي كتواص على تدلي إلنا حتى ما لنا نزل كابي سمعك ኢንፎርሜሽን ጋር ከም ዘምፁ ቀሲልና ከነዛርቦም ተጀሚርና ሓደ ግዜ መምህርና ከምኡ ትብኒና እቲ ክንሰርሓሉ ዘለና ከም ወለዲ ኢላ ምስ ደቅና ኦፕን ኮንቨርሴሽን ንዘራርበሉ ባይታ ተፈጢርና ዝኾነ ቻሌንጅ ኣጋጢሞም መጀመርያ ናብ ኣዕሩኽቶም ኣይኮኑን ዝኸዱ ንዓና ከዛርቡና ክጅምሩ እዮም ንሕቶታት ውሉድካ ክትምልሶም ምክሪ ኣብቲ መፅሓፋ ዝገለፆቶ ሕጂ ንውሉድ ካብ ዛዕባ ፆታዊ ነገር ዝሓቱ ሕቶታት ትምልስ ቅድሚ ምሕሳብካ ገለገለ ነገራት ኢላ ገሊፃቶ ብዝተኻእለ መጠን ቀልጢፍካ ነቲ ዝሓተካ ነገር ክትምልሰሉ ኣለካ እንተዘይተረዲእካ ከዓ ፀኒሕካ ክምልሰልካ ኢልካ ቀልጢፍካ ክትምልሰሉ ኣለካ ፈለማ ውሉድካ እንታይ ይመስለካ ኢልካ ብምሕታት እንታይ ከም ዝፈልጥ ከምዛ ቀዲምና ክንብሎ ፀናሕና ክትፈልጥ ኣለካ በዚ ከምዚ ክሳዕ ክንደይ ከም ዝፈልጡ ክትፈልጦም ትኽእል ኢኻ ኣብ ርእሲ ዝውን እንታይ ይሓቱ ከም ዘለዉ ብልክዕ ክትፈልጥ ትኽእል ኢኻ ስለዚ ደሞ ኦፕን ምስ ገበርካዮ እቲ ዲስካሽን ብዙሕ ነገር ኦፕን ኮይኖም ክዕልሉካ ይጅምሩ እዮም ኣዝዩ ቀሊል ግበሮ ክንሓቶም ከለና ብዝርድኦም ቋንቋ ንፁር ጌርና ንስኦም ሓሳብና ሓሳብ ክንለዋወጥ ኣለና ብድሕሩ ዝያዳ ሓበሬታ እንተደልዮም ከነብርሃሎም ክንገልፀሎምን ኣለና ከነቕርበሎም ኣለና ውሉድካ ነቲ ዝበልኩሞ ተረዲእዎ እንተኮይኑ ነቲ ዝበልና እንድሕር ተረዲእዎ እንተኮይኑ ኣረጊፅና ክንሓቶ ኣለና ነቲ ዝሓተትና እውን መልሲ ክንቦ ኣለና ወይስ እዚ ነገራት እዚ ይርዳእኩም ይብል ኣሎ ስለዚ እታ ሰበይቲ እንታይ እትብል ሕጂ እዚ ኮንቨርሴሽን ክንገብር ከለና በብክልተ በብርባዕተ ዓመት ከመይ ጌርና ኮሚኒኬት ክንገብሮም ከም ዘለና ከመይ ጌሮም ኣብ በብዓመቱ እንታይ ነገራት ክርድኦም ይኽእል ፈላለየ ኣቐሚጣቶ ዳትሻይ እቲ ሓሳባት ኣነ ከምኡ ገይረ ዘቐምጦ ዘለኹ ስለዚ ንሕቶታት ውሉድካ ክንምልሶ ዘለና ምክሪ ተወሳኺ ሕቶታት እንተኣሊሑ ክንሓቶም ከም ዘለና መሊስና ክንነግሮም ከለና ስነ ምግባራዊ ስርዓት እምነት ከኣካፍሎ ንኣብነት ኣመንቲ እንተኮይንና ሕጂ ንሕና ብፍላይ ኣብቲ ሞር ደቂ 14-15 ዝኾኑሉ ግዜ እቲ እምነትና ቅድሚ መርዓ ክፈቅድ ከም ዘይብሉ እቲ ናትና እምነት እውን ክንነግሮም ከም ዘለና ቅድሚ መርዓ ዝግበር እግዚኣብሔር ከም ዘይፈትዎ እግዚኣብሔር ብቅድስና ክንገብሮ ከም ዝደሊልና ብዛዕባ እምነትና ከነረድኦምን ክንምህሮምን ኣለና ንዑ ዘለና ኣረዳድኣ ብእምነትና መሰረት እውን ክንገልፀሎም ኣለና ቁኑዕ ቃላት ክንጥቀም ንፈትን ዝተወሰነ ምጩው ስማት ምጥቃም ፅቡቅ እንተኮይኑ ቁኑዕ ነቲ ነገራት ነቲ ናይ ሴክሹዋል ነገር ክንጥቀም ከለና ከበቲ ዘየድልዩ ቃላት ዘይኮኑ ብዲስክራይብ ክገብሮ ዝኽእል ቅልል ዝበለ ቃላት ጌርና ከነረድኣሎም ኣለና ነቲ ሕቶታቶም ክንምልስ ከለና ክንጥቀመሉ መዓልታዊ ድምፅና ንጥቀመሉ ልክዕ ከምቲ ቅድሚ ሕጂ ምስኦም ክንዕልል ከለና ኮሚኒኬሽን ክንገብር ከለና ንጥቀመሉ ኣብ ከምዚ ዓይነት ነገራትን ከምኡ ቃላት ኢና ክንጥቀም ዘለና ከም ኖርማል ከምቲ ቅድሚ ሕጂ ንጥቀመሉ ቶን ኣዘራርባና ከምኡ ኢና ጌርና ከነረድኦም ዘለና ብዛዕባ ምዝራብ ይሕፍረና እዩ ዝያዳ ብዝተዘራረብናዮ መጠን እዩ እንዳቐለልና ዝኸይድ ከምቲ ኣቐዲመ ዝበልኩኹም ጥዕነታት ደኸም ዝኸበዳ ሰብኣይ ሽዑ ደጋጊሙ ፑሽ ምስ ገበራ ቀስ ኢሎም ክለማመዱ ክትዘራረብ ምጀመረት ዝተወሰነ ግዜ ምስ ከዱ እንዳቐለላ ከም ዝመፀ ከምኡ እውን ንዓና እውን ክከብደና ይኽእል እዩ ግን እንዳተዘራረብና ምስከና እንዳቐለለና ክኸይድ እዩ
ብዙሕ ሓበሬታ ብምሃብካ ኣይትጨነቕ ቆልዑ እንተተረዲእዎም ነቲ ዝበልካዮም ዘበለ ብኡን ብኡ እንታይ ገብሩ ወይም ይርስዑ ወይም ገለገለ ሓሳብ ሂብና የሚልና ሕጂ እዚ ክብሎ ይነበረን ነዊሕ ክሕዝቦ ስለ ዘይክእሉ ንኩሉ ብሓንሳእ ክትሽፍኖ ዘለካ ኮይኑ ክስማዓካ የብሉ ብዛዕባ እዚ ንክትዛረብ ዓመታት ኣለውካ ብሓንሳእ ኣይኮንናን ከነትሕዞም ዘለና ግዜ ኣለና ቀስ ጌርና ኢና ክንምህሮም ዘለና ኣብ 4 ዓመት ተኮይኑ ኣብታ ክሕዛ ዝኽእል ክትርድኦ ዝኽእል ኣብኣ ንምህሮ እንደገና 6 ተኮይኑ ከምኡ እንዳገበርና ግዜ ኣለና ኣብ ደቂ 14 15 ክበፅሑ ከለዋች ኦፕን ምሳና ንክዘራረቡ እንድሕር ኣላማሚናዮም ተፀኒሕና ካብ ብዙሕ ነገር ንክሕለው ይሕግዞም እዩ ዋላ እውን ብዕሩኽቶም ዝሰምዕዎ ነገር ብዕሩኽቶም ክፅለው ይኽእሉ እዮም መፂኦም ምስ ነገሩና ካብቲ ዘይፅቡቕ ነገር ብምኽሪ ክንኣልዮም ንኽእል ኢና እዚ ኣብዚ ዕድመ ዝፈልጡ ኣብዚ ዕድመ እዚ ተሃንጢኦም ክሓቱ ይጅምሩ ኣብ 2 ክሳዕ 3 ንኣብነት ናብቶም ግዳማዊ ውሽጣውን ኣካላት መፍረ ብዛዕባ ሽንቲ ማይ ብዛዕባ ሽንቲ ደገ ካበይ ከም ዝመፅእ ክሓቱ ይኽእሉ ብዚ ዕድመ እዚ ናቶም ግዳማውን ውሽጣውን ኣካል መፍረ ክሕዙ ይጅምሩ ብዚ ዕድመ እዚ ብዘይገድስ ሰብ ኣብ ጥቖም ይሃሉ ኣይሃሉ ክሕዝዎ ይጅምሩ ኖርማሊ ቆልዑ ተርእይናዮም ኣብዚ ዕድመ እዚ ሕጂ ከምኡ ዓይነት ነገራት ትሪእሎም ኢኻ ናቶም ናይ መፍረ ፓርት ክሕዙ ከለዉ ማለት እዩ ብዛዕባ ፆታ ቁርብ ንቕሓት ኣለዎም ካብ 2 ክሳዕ 3 ዓመት ዘሎ ማለት እዩ ስለዚ ካብ ዝመፅእ ካብ 4 ክሳዕ ካብ 5 ዘሎ ከምኡ እንዳበልና ክንሪኦ ኢና 3 ሰዓት ስለ ዝኣኸለ ካልእ ኣብ ክገድፈሉ እየ እቲ መድረኽ من أملاك يوارثها أقل تسفعلم يا سلازنا برنا كزين أملاك نمسكنه هذي أقل نجارات إن أنا ما أرسلنا هذا برنامجنا ودينا لنا تسألوت عطينا التون هرالو أقل تسفعلم كنا حتى هجينا في إدينا قرب رأيك ريمو زي اللي أنا بسألوت كنا حلت هنا أوكي الطائرة أكون الذين بسألوت هنا كنا حلف بعضك تصديرنا يوم سوا بعضك هنا كنت لينا يقول له نسقى بيها يكون آمين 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 تسمع لهم نسقى بيها يباركك آمين آمين بابا يقول له لما هارو زلنا تمرتي قدم نسقى بيها ربو نولدنا ندقنا خميقنا هنعب خم زلنا مهيرو بدحري وخا قويتا يسوع كريستوس ونو مهيرو እዚ ኩሉ ሕጂ ዝመሃሮ ዘለና ኣብ መፅሓፍ ቅዱስ ዘሎ እዩ ብድሕሪኡ እውን ሃዋርያት ብሕልፊ ቅድሚ 2,000 ዓመት ሃዋርያ ጳውሎስ ኣብ ቤት ማእሰርቲ ኮይኑ ኣብቲ መጨረሻ ብዛዕባ እቲ ዳሕራይ ዘመናት ዳሕራይ መዓልትታት ኣብቲ ዝመፅእ ግዜ ቅድሚ 2,000 ዓመት ሲ ንወለዶም ዘይእዘዙ ርኩሳት ዝኾኑ ቆልዑት ሲ ክመፁ ከም ዘለዎም ሲ ኣቐዲሙ ተዛሪቡ ስለዚ ኣብዚ ነዞም ንወለዶም ዘይእዘዙ ፍቅሪ ስድረኦም ስድራ ቤቶም ዘይብሎም ብኸመይ ኢና ከነስተኻኽሎም ዘለና ፅቡቅ ገይሩ ምሂሩ እዩ ኣብዚ ቃል ኣምላኽ ንረኽቦ ኢና ነዚ ከዓ ሕጂ ንምሃሮ ዘለና እንደቅና ከመይ ጌርና ከነዕቢ ከም ዘለና መደባዊ ትምህርቲ መደበኛ ትምህርቲ እንዲዚ ነገር ግን ንወለድና ንደቅና ከመይ ጌርና ከነዕብዮም ከም ዘለና ከመይ ጌርና ክንሕዞም ከለና ከም ዘለና ከመይ ጌርና ቅኑዕ ትምህርቲ ከነትሕዞም ኣብ ውሽጦም ካብ ህፃንነቶም ጀሚሮም ስጋዕ ዝዓብዩ ኩሉ ሒዞሞ ነቲ ትምህርቲ ከመይ ጌሮም ከም ዝዓብዩ ኢና ንመሃሮ ዘለና
ናይ እግዚአብሔር ሽም ተባረኸ ይኹን ቀሊል ነገር ኣይኮነን ብከምዚ እንድሕር ዕቢናዮም ንደቅና ከምዚ ንመሃሮ ዘለና ጥዑያት ቆልዑት ንወለዶም ዝእዘዙ ንስድራ ቤቶም ፍቅሪ ዘለዎም ቆልዑት ጌርና ክንዕቢ ከም ንኽእል እዩ እዚ ኩሉ ንመሃሮ ዘለና ናይ እግዚአብሔር ሽም ተባረኸ ይኹን ደሃኒ ነዚ ትምህርቲ እዚ ሒዙልና ዝመፀ እግዚአብሔር ብረኸብሎ ገና ንመሃሮ ብዙሕ ነገር ስለ ዘሎ በብሰሙኑ ክንከታተል ንብዙሓት ከዓ ንበረኸት ክንከውን ኣድላይ እዩ ናይ እግዚአብሔር ሽም ይባረኽ ብሓንሳ ኮይና እምበኣሪ ንፀሊ ክብሪ ንእግዚአብሔር ይኹን እግዚአብሔር ኣቦ ነመስግነካ ንባርኸካ ኣለና ስለዚ ፕሮግራም እዚ ተመስገን ነዚ ፕሮግራም እዚ ንዝቀረብካልና ንስኻ ኢኻ ኩልና ኣብ ፌስቡክ ይኹን ኣብዚ ዩቲዩብ ዘለው ናብዚ ናይ ሚት ዝከታተሉ ዘለው ኩላቶም ዝሰምዕዎ ዘለው ነዚ ትምህርቲ እዚ እግዚአብሔር ኣምላኸይ ክትባርኾም በቲ ትምህርቲ ተባሪኾም ንርእሶም ኮይኖም ንብዙሓት ንክጠቕሙ ክኽእሉ ንብዙሓት ንኸተሓላልፉ ክምህሩ ክኽእሉ ምስትውዓል ክትቦም ኣእምሮኦም ክትከፍተሎም ብጎይታ ብኢየሱስ ክርስቶስ ሽም ንጽልይ ኣለና እግዚአብሔር ኣቦ እግዚአብሔር ኣቦ እዚ ትምህርቲ እዚ ኣዝዩ ኣገዳሲ ብምዃኑ ንስኻ ከዓ ኣምላኸይ ኣፍ ደገ ከፊትካ ነዚ ትምህርቲ እዚ ክትሓላለፍን ክንመሃርን ስለ ዝገበርካና ነዚ ዝሰምዑ ዘበሉ ነዚ ዝመሃርዎ ዘለው ኩላቶም እግዚአብሔር ኣምላኸይ ንብዙሓት ንበረኸት ክኾኑ ብጎይታ ብኢየሱስ ክርስቶስ ሽም ንጽልይ ኣለና እግዚአብሔር ኣቦ ኣብዚ መደብ እዚ ኣትዮም ዝከታተሉ ዘለው ኩሎም ክትባርኽ ነዚ መደብ እዚ ዘካይድዎ ኩሎም ክትባርኽ እግዚአብሔር ኣምላኽ ኣብ ስራሖም ኣብ ኣገልግሎቶም ኣብ ምእታው ምፅኦም ኩሉ ክትባርኾም ብጎይታ ብኢየሱስ ክርስቶስ ሽም ንጽልይ ኣለና ነዛ ናይ ኤሪ ባይብል ቤት ትምህርቲ መጽሓፍ ቅዱስ ንስኻ ኣምላኸይ ዘድሊ ኩሉ ኣማሊእኻ ስጋዕ መጨረሻ ከተብፅሓ ከምቲ ካብቲ መጀመርቱስ መጨረሻኡ ዝበለፀ ንክኸውን እግዚአብሔር ጎይታ ሰራዊት ንስኻ ክትመርሖም ብዘድልዮም ኩሉ ክትመልኣሎም ንዓኻ ሓሊፍና ንህብ ኣለና እግዚአብሔር ኣቦ ስለ ኩሉ ነገር ተመስገን ኣብዚ ከባቢ ዘለዎ ኣምላኸይ ደቆም ዘዕብዩ ዘለው ኩሎም ደቆም ኩሎም ዝተባረኹ ክኾኑ ደቆም ኩሎም ብትእዛዝ ኣምላኽ በቲ ዝምህርዎም ኣቢሎም ክመላለሱ ክኽእሉ ብፅቡቅ እንዳተኣዘዝዎም ክዓብዩ ብጎይታ ብኢየሱስ ክርስቶስ ሽም ሓሊፍና ንዓኻ ንህበካ ኣለና እግዚአብሔር ኣምላኸይ ነዞም ህፃናት እዚኣቶም ክመሃሩ ከለው ዝኾነ ዓይነት ናይ ፀላኢ ስራሕ ካብ ኣእምሮኦም ከይወስዶ ብኡ ክዓብዩ ክኽእሉ ኣእምሮኦም ከፊትካ ነዞም ህፃውንቲ ኣምላኸይ ኣብ መጨረሻ ስጋዕ መወዳእታ እንዳተኸታተልዎ ክኸዱ ንሳቶም ከዓ ነዚ ተማሂሮም ኣምላኸይ ንኻልኦት ከተሓላልፍሉ ክኽእሉ ብጎይታ ብኢየሱስ ክርስቶስ ሽም ንጽልይ ኣለና ክትባርኾም ንጽልይ ኣለና ካብ ክፉእ ዘበለ ኩሉ ክትሕልዎም ንጽልይ ኣለና ካብ ክፉእ ዕርክነት ክትሕልዎም ንጽልይ ኣለና ካብዚ ናይ ዓለም ኣስራሓ ኩሉ ብጎይታ ብኢየሱስ ክርስቶስ ክቡር ደም ክትሽፍኖም ንጽልይ ኣለና ነቲ መጻውንቲ ሲ ብመላእኽትኻ ከም ትኸቦም ንፈልጥ ኢና እሞ እግዚአብሔር ኣቦ ብመላእኽትኻ ኣምላኸይ ክትሽፍኖም ብደምካ ክትሽፍኖም ካብ ክፉእ ኩሉ ክትሕልዎም ብኢየሱስ ሽም ንጽልይ ኣለና ነቶም ዝምህርዎም ኣምላኸይ ቤተሰቦም ኩሉ ናብ ዝከታተሉ ዘለው ኩሉ ብጎይታ ብኢየሱስ ክርስቶስ ሽም ንባርኾም ኣለና ዝገብርዎ ዘበለ ኩሉ ትምህርቶም ኩሉ ዝተባረኸ ክኸውን ምእታው ምውፅኦም ኩሉ ክባረኽ ኣብ ስራሖም ክባረኹ ኣብ ኣገልግሎቶም ክባረኹ ብጎይታ ብኢየሱስ ክርስቶስ ሽም ትሕዝቶኦም ኩሉ ክባረኽ ጸሎቶም ኩሉ ክትሰምዖም ብስመ ኣቦን ወድን መንፈስ ቅዱስን ሓደ ኣምላኽ ንጽልይ ኣለና ስለ ዝሰማዕካና ተመስገን ክብሪ ንዓኻ ይኹን ብወድኻ ብኢየሱስ ሽም ኣሜን እግዚአብሔር ይባርኽኩም አሜን አሜን ኣምላኽ ይባርኽካ ኩልካትኩም ኣምላኽ ይባርኽኩም ንዝመት ዘሎ ሰሙን ክንቀጽል ኢና ካብዚ ፕሮግራምና ወዲእና ኣለና